سلام أبي وشت عدن وزعنكم علتاوي مدلواتنا اتكتاتلو كبراتن كبرانن ازي لومي تلفزيوني نلومي عصرت حدا قنبت كلتاشن عصر شمونتن عام تمرت نابا خمس قربولو ساعات زينا جمير اللهم كساب مخنبتي مدبنا مسانا كتصنحو نيوتيوبنا سابسكرايب شير لايك كومنت مقبار ازي فيديو كتفلم ودما بخبر نعدم ميديانان بروغراماتنا سابسكرايب لايكن شيرن بمقبار كتكتاتلونا بخبر نعدم أرست زينا شعبية أب كتما مقالة مستراوي بيرو خفيتو كم دليتو ينقصقص كم زلو كبا مرارحة ودب بايتنا آيت كبرون برها أقالي هاجر إيرترا مبل 35 عامت ناي ناصنت بعالا نمصنبال أب اتشباشبل زلاوان كاب عالم لخم رحتي عبيتنا ينقع حقوسكم ملأختات يوحزو كم زلو تحابيرم فلوت عالم لخاوي تيك توكر ديلان بيج أديس أبا آتيلهم ترامب أتأنا سنيت تشاينا بدحريو مس موسكو بمتحبار قبل علي واشنطن زنطات صرح حيال حبراو مجلسي أو صيام زبلون كالوتن زيناتات بمحز علتها مدباتنا بارست زينا فليمنا يلنا حزد هما نبزرزرهم كنسقراكم منا سنايس عن حيتم شعبية أب كتما مقالة مستراوي بيرو خفيتو كم دليتو ينقصقص كم زلو كبا مرار حبايتنا حدا زخنا آيت كبرون برها أقاليعم ኤርትራ እንዴት ነው ትግራይ ላይ ጣልቃ እየገባ ያለው እንደፈለገ በየት በኩል በሁሉም በጣም በአንድ በኩል አስመሰልከው በሁሉም አቅጣጫ በማን ፈቃድ ማን ይከለክለዋል ኦሬዲ ኮ እንደገባ አልወጣም ሻዕቢያ እንደገባ ከትግራይ አልወጣም ቤት በኩል ያልከው ድሮ ዳርዳሩ ነበር አሁን እስከ መቀሌ ጽፈት ቤት ከፍቷል ይሄ ጽምዶ የሚባለው በጋራ ከህወሓት ጋር የሚሰሩት ስራ ማለት ነው ስለዚህ አሁን የኤርትራ መንግስት መቀሌ ላይ ጽፈት ቤት እንዳለው ማስረጃ አላችሁ በጣም ታፔላ ያለው ምናምን አይደለም ኦሬዲ ግን እነሱ የሚሉት አብረን እየሰራ ነው የሚሉት አብ ትግራይ ዝንቀሳቀስ ውድብ ባይቶ ዓባይ ትግራይ ባይቶና ለዓለዋይ መራርሓ ዝኾኑ አይተ ክብሮም ምስ ፋና ቴሌቪዥን አብ ዝገበርዎ ፍሉይ ጻኒሒት አብ ህሉ ፖለቲካዊ ጸጥታ ኩነታት እቲ ክልል ብምድሃብ አዝዮም ተረርትን አዘራረብትን ዝኾኑ ፖለቲካዊ ጉዳያት አልዒለምሎም አይተ ክብሮም አብ መግለጽዮም መንግስቲ ኤርትራ ወይም ሻዕብያ ኣብ ውሽጢ መቀለ ሚስጥራዊ ቢሮ ከም ዝኸፈተ ተዛሪቦምሎም ናይ ባይቶና አመራርሓ አይተ ክብሮም አብ ዝሃብዎ ትንተና ከም ዘነጸርዎ መንግስቲ ኤርትራ ወይም ሻዕብያ ኣብ ውሽጢ ርእሰ ከተማ ትግራይ መቀለ ምንም ዓይነት ታፔላ ወይ መለለይ ምልክት ዘይብሉ ሚስጥራዊ ጽሕፈት ቤት ኸፊቱ ይንቀሳቀስ ከም ዘሎ ይተዛሪቡ ዘሎ ሻዕብያ ነዚ ቢሮ እዚ ዝኸፈተ ጽምዶ ዝተባሃለ ጉጅለ ብምውሃድ ምዃኑ ዝገለጹ አይተ ክብሮም በዚ ያቢሉ ድማ ኣብ መሬት ትግራይ ከም ልቡ ምንም ዓይነት ከልካሊ ዘይብሉ ክንቀሳቀስ ከም ዝኽኣለ ገሊጾም እዚ ብዘይ ምንም ፍቃድን ታፔላን ዝንቀሳቀስ ዘሎ ሚስጥራዊ ኣሰራርሓ ኣብቲ ክልል ዘሎ ልዕልና ሕግን ናይ ጸጥታን ቁጽጽርን ኣብ ውሽጢ ሕቶ ዝእቱ ምዃኑ እውን ተዛሪቦም እዚ ኩነታት እዚ ኣብ ልዕሊ መጻኢ ዕድላትን ሃለዋትን ህዝቢ ትግራይ ልዕል ዝኾነ ጸጥታዊ ስጋኣትን ፖለቲካዊ ምስቅልቅልን ዝፈጥር ምዃኑ ድማ ብኣጽንኦት ኣጠንቂቖም አይተ ክብሮም ምስ ፋና ቴሌቪዥን ኣብ ዝነበሮም ጻንሒት ነቲ ነዊሕ ዓመታት ኣብ ትግራይ ኣብ ስልጣን ዘሎ ውድብ ህዝባዊ ወያነ ሓርነት ትግራይ ሕወሓት እውን ብተሪር ኮኒኖምሎም ሕወሓት ኣብ ዝሓለፉ ዓመታት ዘስዕቦም ስሑትን ናይ ፖለቲካ መስመራት ዘሕለፎም ውሳነታት ንህዝቢ ትግራይ ንኸቢድ መከራ ስደትን ዕንወትን ከም ዘብጽሕዎ እውን ኣብሪህሎም አይተ ክብሮም በርሀ ነዚ ኣብ ልዕሊ ሕወሓትን መንግስቲ ኤርትራን ኣቕሪቦሞ ዘለው ክሲ ሚድያና ነዚ ዜና ክሳብ እንጽብጽበሉ ሰዓት بوغن حوحات يكون منغستي إيرترا استوهاوه قبر ملسيلن ازي كاب مرارحا ود بايتونا ايتا كبروم زوات شعبية اب مقالة مستراوي بيرو خافيتو ينقاسقاسو لزبل حوحات دما ناي تግራይ ቀንዲ አጥፋኡ እዩ ዝብል ተሪር ፖለቲካዊ ክሲ ኣብ መንጎ መሪሕ ውድብን ሕወሓትን ተንሓናሕቲ ውድባት ትግራይን ዘሎ ምትፍናን ናብ ከመይ ዝበለ ብርኪ ከሰጋግሮ ይኽእል ይመስለኩም እቲ ተጠቂስ ዘሎ ጽምዶ ዝተባሃለ ስብስብኸ እንታይ ዓይነት ፖለቲካዊ ትርጉም ይህልዎ ክቡራት ተመልከቲ ናትኩም ርኢቶ ኣብ ኮሜንት አካፍሉና هاجر إيرترا مبل 35 عامت ناي ناصنت بعلا نمصنبال اب اتشباشبل زلاوان كاب عالم لخم رحتي عبيتي ناي انكو حكم الملأختات يوحزلو تباهيلم ناي تشاينا ህዝባዊ ሪፐብሊክ ፕሬዝዳንት ሺ ጂፒንግ ናይ ቱርኪ ፕሬዝዳንት ሬሰፕ ታይፕ ኤርጋዶንን ነዚ መበል 35 ዓመት በዓል ናጽነት ምክንያት ምግበር ንህዝብን መንግስትን ኤርትራ ናይ ዮሃና መልእኽቲ ሰዲደሞሎም ክልተ መራሕቲ ንፕሬዝዳንት ኢሳያስ አፈወርቂ ሰናይ ጥዕና ንህዝቢ ኤርትራ ድማ ሰላምን ልምዓትን ተመንየሞሎም
ናይ ቻይና ፕሬዚደንት ሺ ጂፒንግ ኣብ ዘመሓላልፍዎ መልእኽቲ ኣብ መንጎ ክልቲአን ሃገራት ዘሎ ታሪኻዊ ርክብ ኣብ ሓበራዊ ምትሕግጋዝን ሽርክነትን ዝተሰረተ ምዃኑ ኣዘኻኺሮም ወሲኾም ድማ ኣብ ዝሓለፉ 35 ዓመታት ናይ ኤርትራ መንግስትን ህዝብን ብናጽነት መንፈስ ብብርቱዕ ርእሰ ተኣማንነትን ብዘይምንም ናይ ምልማን ኢድ ምዝርጋሕ መንፈስ ጸኒዖም ምቕጻሎም ብምግላጽ ዓብዪ ኣድናቖት ገሊጾም ኤርትራ ዓለም ለኸ ፍትሓውነትን ማዕርነትን ንምስፋን ድምጻ ብዓውታ ተስምዕ ከም ዘላ ዝጠቐሱ ፕሬዚደንት ሺ ኤርትራ ኣብ መጻኢ ናይ ዕብየት ስራሕታ ቀጺላ ዝበለጸ ውጽኢት ክተመዝግብ ሰናይ ትምኒቶም ገሊጾም ኣሎም ብተመሳሳሊ ሸነኽ ድማ ናይ ቱርኪ ፕሬዚደንት ሬሴፕ ታይፕ ኤርጋዶን ብወገኖም መበል 35 ዓመት በዓል ናጽነት ኤርትራ መልኪቶም ናይ እንኳዕ ሕጎሰኩም መልእኽቲ ኣመሓላሊፎም ኣሎም ፍሉጥ ዓለም ለኻዊ ቲክቶከር ዲላን ፔጅ አዲስ አበባ ኣትየሎም ሎሚ ሓሙስ ንግሆ ኣብ አዲስ ኣበባ ቦሌ ሃገራዊ መዕርፎ ነፈርቲ ፍሉይ ዝበለ ድሙቕን ዘሐጉስን ሃዋህው ተራእየሎም ብቕልጡፍ ናይ ዓለም ዜናታት ኣቀራርቡ ዝፍለጥ ልዕሊ 19 ሚልዮን ናይ ቲክቶክ ተኸተልቲ ዘለዎን እቲ ዝነፍዐ ዓለም ለኸ ትሕዝቶ ፈጣሪ ዲላን ፔጅ ምስቲ ናይ ውሽጢ ዓዲ ዘለዎ ጽልዋ ቲክቶከር ኣድናይ ብሓባር ብሰላም አዲስ ኣበባ ኣትዩ እዚ ዓለም ለኸ ዑደት ጋሃዲን ክኸውን ኣብ ምግባር ናይ 2018 ዓመተ ምህረት ናይ ኢትዮጵያ ናይቲ ዓመት ብሉጽ ቲክቶከር ዝተሸለመ ኣዶናይ ብርሃነ ቀዳማይ መሪሕ ተራ ተጻዊቱ እዩ ንተኸታተልቱ ዝኣተወ ቃል ብተግባር ንምርኣይ ናብ ለንደን ተጓዒዙ ዝነበረ ኣዶናይ ምስ ዲላን ፔጅ ዝነበሮ ናይ ቀደመ ምድላው ስራሕ ብዓወት ብምዝዛም ነዚ ፍሉጥ ናይ ዲጂታል ሚድያ ኮኸብ ሒዝዎ ናብ ሃገሩ ክምለስ በቂዕሎም እዚ ዓወት እዚ ናይ ኣዶናይ ጽኑዕ ናይ ስራሕ ቁርጠኝነት ዘርኢ ጥራሕ ዘይኾነስ ንሃገራዊ ህንጸትን ዘለዎ ዓብዪ ኣበርክቶ ዘመስከረ ብምዃኑ ልዑል ናይ ኣድናቆት ርእቶታት ይወሃበሎም ናይ ዲላን ፔጅ ናብ ኢትዮጵያ መምጻእ ተራ ናይ ቱሪስት ዑደት ጥራሕ ኣይኮነን ዝበሉ ገለ ወሃብቲ ርእቶ እዚ ምንቅስቓስ እዚ ንውሽጢ ዓዲ ቱሪዝም ንምትእስሳር ንዲጂታል ዲፕሎማሲ ዓወት ከምኡውን ናይ ኢትዮጵያ ሓቀኛ ምስሊ ንዓለም ለኸ ሕብረተሰብ ንምርኣይ ኣዝዩ ግዙፍን ረዚንን ፋይዳ ከም ዘለዎ እናተገልጸ ይርከብ ኢትዮጵያን አሜሪካን ኣብ ዋሽንግተን ዓብዪ ስትራቴጂካዊ ስምምዕነት ፈሪመን ኢትዮጵያን አሜሪካን ኣብ ዋሽንግተን ኣብ ቁጠባ ኢንቨስትመንትን ዘዋዊ ድሕነት ዘተኮረ ናይ መዋቕር ስምምዕነት ከም ዝፈረማ ተገሊጸሎም ወሃብ ቃል ሚኒስትር ወፃኢ ጉዳያት ኣምባሳደር ነቢያት ጌታቸው ሎሚ ኣብ ዝሃብዎ መግለጺ ሚኒስትር ወፃኢ ጉዳያት ዶክተር ጌዲዮን ጢሞቴዎስ ምስ ናይ አሜሪካ መዘነኦም ማርክ ሩቢዮ ሰፊሕ ዘተ ከም ዘካየዱ ኣፍሊጦም ወሃብ ቃል ኣምባሳደር ነቢያት ጌታቸው ከም ዝገለጽዎም ኢትዮጵያ ምስ አሜሪካ ዘለዋ ካብ 120 ዓመታት ብላዕሊ ዝጸንሐ ታሪኻዊ ርክብ ንምጥንኻር ኣብ ዋሽንግተን ናይ መዋቕር ስምምዕነት ተገይረሎም ነዚ ናይ ክልቲአን ሃገራት ዲፕሎማሲያዊ ርክብ ዝያዳ ንምሕያል ድማ በብዓመቱ ዓብዪ ናይ ሓባር ጉባኤ ክካየድ ምዃኑ ተሓቢሩ ቀዳማይ ሚኒስትር ዶክተር አብይ አሕመድ ምስ ዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬዝ ብሓባር ብምዃን ናይ ኢትዮጵያ ዲፕሎማሲያዊ ተራ ዘንጸባርቓ 4 ፍሉያት ቴምብራት መሪቖም ናብ 191 ሃገራት ከም ዝዘርግሑ ተገሊጹ ኣብ መወዳእታ ኣብ ቀረባ እዋን ኣብ ዝተኻየደ ናይ ብሬክስ ሚኒስትራት ጉዳያት ወፃኢ ኣኼባ ዝተሳተፈት ኢትዮጵያ ኣብ እዋናዊ ጉዳያት ዓለም ዘለዋ መርገጺ ኣፍሊጣ እያ እቶም ወሃቢ ቃል ከም ዝበልዎ ኣብ ኢትዮጵያ ክፍልታት ዓለምና ዝለዓሉ ዘለዉ ጎንፅታት ብእዋኑ መፍትሒ እንተዘይተገይሩሎም ኣብ ውሽጢ ሓደ ሃገራዊ ደቡ ጥራሕ ዘወሲኖም ከም ዘይተርፉን ዓለም ለኻዊ ስጋኣትን ከም ዝኾኑ ኢትዮጵያ ኣብቲ መድረኽ ምግላጻ ኣፍሊጦም ዋሽንግተን ኣብ ልዕሊ እቲ ኮሙኒስታዊ መሪሕነት እታ ደሴት እትገብሮ ዘላ ጸቕጢ ብምቕጻል ኣብ ጥቓ ገማግም ባሕሪ ኩባ ነፈርትን ድሮናትን ሰለያ ብምብራር መልእኽቲ ተሐልፈላ ብሪጣንያዊ ክኢላ ድሮን ዶክተር ስቲቭ ራይት ከም ዝገለጾ ኮነ ኢልካ ዝተገብረ ክኾን ይኽእል እዩ ኣሜሪካ ኣብ ልዕሊ ኩባ ጸቕጢ ብምቕጻል ኣብ ሰማያት ዕዒንቲ ከም ዘለዋ ንጹር መልእኽቲ ንምሕላፍ ትገብሮ ከም ዘላ ሓቢሩ ወታደራውያን ነፈርቲ ኩሉ ግዜ ቦታን ኣይስሕታን እንተኾነ ንገሊኡ ክፋል ናይቲ በረራ ጥራሕ መለለይ ቦታን ስለ ዘካፍላ እቲ ናይ በረራ ምክትታል ዳታ ብዛዕባ እቲ ኣሜሪካ ኣብ ጥቓ ኩባ ትገብሮ ዘላ ምንቅስቓስ ሙሉእ ስእሊ ክህብ ኣይኽእልን እዩ እዚ ስራሒታት ነፈርቲ ዝመጽእ ዘሎ ዋሽንግተን ኣብ ልዕሊ እዛ ናይ ካሪቢያን ሃገር ናይ ነዳዲ ዕፅዋ ካብ እተተግብር ጀሚሩ ኣብዘን ዝሓለፈ ኣዋርሕ ኣብ መንጎ ኣሜሪካን ኩባን ዘሎ ወጥሪ ብሩኢ ድሕሪ ምውሳኺ እዩ ሃቫና ናይ ውሽጢ ኣሜሪካ መጥቃዕቲ ክፍጽም ዝኽእላ ድሮናት ከም ዝዓደገት ብማዕኸን ዜና ኣክሴስ ዝጠቐሰ ኮይኑ ሚኒስተር ጉዳያት ወፃኢ ኩባ ግን ሃገሩ ኣይትፈርሕን እያ ውግእ እውን ኣይትደልን ብምባል ምላሽ ይህቡ ንዋሽንግተን ድማ ወታደራዊ ጣልቃ ንምግባር ናይ ሓሶት ምስምስ ትፈጥር ኣላ ክብል ከሰይሱ ነዞም ክስታት እዚኦም ስዒቡ ጸሓፊ ጉዳያት ወፃኢ ኣሜሪካ ማርኮ ሩቢዮ ምስ ህዝቢ ኩባ ሓድሽ ዝምድና ክህሉ ጻውዒት ኣቕሪበሎም
ፕሬዚደንት አሜሪካ ዶናልድ ትራምፕ ኣብ ቻይና ዝገበርዎ ወግዓዊ ዑደት ዛዚሞም ካብ ዝወፁ ውሕዳት መዓልታት ጸኒሑ። ፕሬዚደንት ሩስያ ቭላድሚር ፑቲን ኣብ ቻይና ቤጂንግ ዑደት የካይደሎም። ንትራምፕ ኣተኣናጊዳ ሰነየት ቻይና ብድሕሪኡ ምስ ሞስኮ ብምትሕባር ኣብ ልዕሊ ዋሽንግተን ዘነጻጽረ ሓያል ሓበራዊ መግለጺ ኣውፅያ እያ። ፕሬዚደንት ቻይና ዢ ጂንፒንግ ፕሬዚደንት ቭላድሚር ፑቲንን ኣብ ቤጂንግ ኣብ ዘካይድዎ ወዘተ ድሕሪኡ ኣብ ዘውፅዎ ሓበራዊ መግለጺ ኣሜሪካ ኣብ መላእ ዓለም ወተሃደራዊ ዕንደራታት ኣብ ልዕሊ ካልኦት ሃገራት ድማ እትፍጽሞም ድንገታዊ ወተሃደራዊ መጥቃዕትታት ኮኒኖም ኣሎም። ብፍላይ ከም ኢራንን ቬንዙዌላን ኣብ ዝበላ ሃገራት ዝቐንዐ ምዃኑ ኣብ ዝኣመንሉ መግለጺ ክልቲኦም መራሕቲ ነዞም ዝስዕቡ ነጥብታት ብጽኑዕ ነቒፎም ኣሎም። ዘተድርድር ከም መሸፈኒ ብምጥቃም መጥቃዕቲ ምክያድ፣ ናይ ሉዓላውያን ሃገራት መራሕቲ ምቕታል፣ ኣብ ውሽጢ ጉዳይ ሃገራት ኢድ ምእታው፣ ንመራሕቲ ኣብ ትሕቲ ቁፅፅር ብምእታው ናብ ፍርዲ ምቕራብ፣ ቅያር መንግስቲ ናይ መንግስቲ ለውጢ ንምግባር ምፍታንን ነቒፎም ኣሎም። ኣሜሪካ እትወስዶም እዚኦም ስጉምትታት ውዕላት ውድብ ሕቡራት ሃገራትን ዓለም ለኻዊ ሕግታትን ብከቢድ ዝጥሕሱ ምዃኖምን ቤጂንግን ሞስኮን ብሓባር ኣብ ዘውፅዎ መግለፂ ምሕባረን ቢቢሲ ጸብፂቡ። ክቡራት ተኸታተልቲ ሎሚ ቴሌቪዥን ስለዝተኸታተልኩምና ምስጋናና ዝዓዘዘ እዩ። ንዩቲዩብና ሳብስክራይብ፣ ሼር፣ ላይክ፣ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም።